ኣብ ማእከል ሱዳን በሰራዊ ሱዳን ዝተደፍአን ዳርፎር ገጾ ተመሊሱ ዘሎ ሓይልታት ቁልጥፍ ደገፍ በሃንደበት ኣብቲ ኩናት ካብ ዝጅመራት ሒዙ ጠቕሊሉ ሓይልታቱ ኣትይዎ ዘይፈልጥን መጥቃዕቲ ፈጺሙሉ ዘይፈለጥ ምስ ኤርትራ ዝደወብ መብረቃዊ ከባቢታት ሱዳን መጥቃዕታት ይገበር ከም ዘሎ ተገሊጹ ዝነበረ ኮይኑ በሰንበት ድማ ኣብ ፖርት ሱዳን ኣብ ዝርከብ ወተሃደራዊ ማዕረፎ ነፈርቲ መጥቃዕቲ ሰብ ኣልቦ ነፋሪት ከም ዝፈጸመ ተገሊጹ ሓይልታት ቁልጥፍ ደገፍ ምስ ሰራዊ ሱዳን ኣብ ኩናት ካብ ጽመድ ንድሓር ንምብራቕ ሱዳን ክደፍሮ ኣይከኣለን ይጸኒሑ እቲ ምኽንያት ከኣ ሰራዊ ሱዳን ኣብ ማእከል ሱዳን ብሓይልታት ቁልጥፍ ደገፍ ድሕሪ መጥፍኦም ሙሉእ ሓይልታቱ ናብ ምብራቕ ሱዳን ብምስሓብ ንምብራቕ ሱዳን ቀንዲ ዕርዱ ገይሩ ካብኡ ተበጊሱ ይዋጋእ ብምንባር እዩ ብጀካ ዝውን ኣብ ምብራቕ ሱዳን ኣብ ጎኒ ሰራዊ ሱዳን ዝዋግኡ ባዕሎም ዝተጠርነፉ ምልሻታት ተፈጢሮም ኣብ ከም ኤርትራ ብብዝሒ ታዕሊም ክቆስሙ ብምኽኣሎም ምብራቕ ሱዳን ሓይልታት ቁልጥፍ ደገፍ ክደፍሮ ዘይከኣለ ዞባ ሱዳን ኮይኑ ይጸኒሑ ይኹን እምበር ሕጂ ናይ ዓቕሊ ጽበት በዝመስል መልክዕ እቲ ካብ ማእከል ሱዳን በሰራዊ ሱዳን ተደፊኡ ዘሎ ሓይልታት ቁልጥፍ ደገፍ ንመጀመርታ እዋን ኣብ ምብራቕ ሱዳን በተን ካሚካዜ ዝበሃላ ወይ ነፍሰ ቅትለታውያን ሰብ ኣልቦ ነፈርቲ ወይ ድሮናት ገይሩ መጥቃዕታት ይፍጽም ኣሎ ኣብ ዝሓለፈ ዜናታት እውን ገሊጽናዮ ከም ዝነበርና ሓይልታት ቁልጥፍ ደገፍ ኣብታ ምስ ኤርትራ እትደወብ ከተማ ከሰላ መጥቃዕቲ ፈጺሙ ዝነበረ ኮይኑ ሕጂ ድማ ትማሊ ሰንበት ኣብ ልዕልታ ኣብ ምብራቕ ሱዳን እትርከብን መንግስቲ ሱዳን ከኣ ካርቱም ምስ ተታሕዘት ቀንዲ ርእሰ ከተምኡ ገይርዋ ዝጸንሐ ወደባዊት ከተማ ፖርት ሱዳን እዩ ኣጥቂዑ ዘሎ እቲ ሓይልታት ቁልጥፍ ደገፍ ዝፈጸምዎ መጥቃዕቲ በዝምልከት ብወገን ሰራዊ ሱዳን ወሃበ ቃል ሰራዊ ሱዳን ነቢል ዓብደላ ኣብ ዝሃቦ ሓበሬታ ሓይልታት ቁልጥፍ ደገፍ ኣብ ምብራቃዊት ወደባዊት ከተማ ቀይሕ ባሕሪ ዝርከብ መደበር ኣየር ዑስማን ድግና ዕላማ ከም ዝገበሩን ሓያሎን ነፍሰ ቅትለታውያን ሰብ ኣልቦ ነፈርቲ ከም ዝወንጨፉን ይገሊጹ ንሱ ኣብ መግለጺኡ እቲ ቦታ መኽዘን ኣቑሑትን ገለ ሲቪላውያን መሳለጣታትን ከም ዝኾነ እውን ሓቢሩሎ ኣብቲ ተዘርጊሑ ዘሎ ቪድዮታት ድማ ከቢድ ናይ ነዳዲ ቦታ ተሃሪሙ ሓያል ሃልሃልታ ሓዊ ዝረአ ኮይኑ በተደጋጋሚ ድማ ነታጉ ይስማዕ እዩ كساب حجب زول حبريتا زخون مقدات السبات وكان تزي تمزجبه اتمت كعتجن والسون قدات كم زورده تجليس الله حلتات قلت في دقف بزعبات فتسامه زاجيت رئيته اي هبن بجنرال محمد حمدان دوغلو وحميت زمره حلتات قلت في دقف قد مزيا بورت سودان فتسيمو زلو متكعتي ابلعلتا مسير ترات الدواب كسلاون متكعتي فتسيمو زنبر خوينو اتمت كعتقان معرفه نفرت كسلا علامات زجبره منباري فلات بورت سودان قزمز بسنبت تفصيم زلو متكعتي اب سودان حنتي كابتن امنا وحسات زخونه كتماتات كوم دما وق زي تنكفه كتما كوينا كتصنحن كلا حجغن ازي حدش اصوارات من حالتات قلطف داغف زمسل نفس قتلتاوي سب البو نفرت وي دروناتيو ارغاغي بلا زلا نتيا معرفه نفرتي بورت سودان زغاط امفصام ملكيتو حدا تغعزاي مع كان جينا اجانس فرانس بريس ابزهابو حبريتا نم نفاريت ابن خدل زنبرنا اوان بقلطف كابت معرفه نفرتي كنوص تغيرنا كبلن كلو حدا منجنا منغست دما ات معرفه نفرتي تعاصيو كل بررا دو كم زبله نزا معكن حبيريو اب سودان نخلت عامتات قصيلو زلو كينات ات هاجر امونغوزم كلت اكلات كتمقال غير ولا بجنرال محمد حمدان دوغلو وي حميت زمرح حيلتات قلطف دغف ام معراب سودان زسفح كبابيتات زوبا دارفور تقاصاصيرو زلو خوينو نغلك فالدو سودان ون يقاصاصريو اتي بسراوي سودان زدغف منغس سودان دما نمبرقاون سميناون سودان زقاصاصر خوينو اب كارتون وق كاب زجمر كان بورت سودان رأس ختمو غير وايت انيحو مزحج تفصيم زلو متقعتات بزتحازي وهباب زلو تنتنا دما بورت سودان كونت كسلا كابتي حيلتات قلطف دغف تقاصاصيرو زلو كبابيتات اب امنا الرحق زخونه كباب زركبان كلوا بخمسه عينت درونات متقعن حيلتات قلطف دغف حدش اصوارات رخيبو كم زلو زرئي زبليو كسلا كابتي حيلتات قلطف دغف تقاصاصيرو زركب كبابيتات سودان وي ناي دارفور كباب 400 كيلومتر رحقه تركب بورت سودان دما كابزي زايد رحقتي زلوا از حجه تفصيم زلو متقعتات كا حيلتات قلطف دغف بتزرخبه زلو حدش اصوارات غيرو كيدغاغمو زسغا زلو بفلاي كا اذن درونات نوح رحقت تغعيزن علام ان بنصور كهرما زخلا بمخانن حيلتات قلطف دغف ابز غرب اوان بتدغاغامي كتقملن يخالي زبل تنتانتات يوهبالو
እስራኤል ምስ ኢትዮጵያ ዘለዋ ዝምድና ከተሐየለን ትካላታ ድማ ኣብ ኢትዮጵያ ወፍሪ ንኸገብራ ድልየት ከም ዘለዋ ኣብ ኢትዮጵያ ዕላዊ ምብጻሕ ንምግባር ናብታ ሃገር ኣትዩ ዘሎ ሚኒስተር ወጻኢ ጉዳያት እስራኤል ጊደዎን ሳር ሓቢሩ። እቲ ሎሚ ናብ ኢትዮጵያ ዝኣተወ ሚኒስተር ወጻኢ ጉዳያት እስራኤል ዝኾነ ጊደዎን ሳር ኣብ ኢትዮጵያ ኣብ ጽንሐሉ መዓልታት ምስ ቀዳማይ ሚኒስተር ኢትዮጵያ አብይ አሕመድ ከምኡ ድማ ሚኒስተር ወጻኢ ጉዳያት ኢትዮጵያ ጊደዎን ጢሞቴዎስ ተራኺቡ ንዝምድና ክልቲአን ሃገራት ንምሕያል ክዛተዩ ብጽሕፈት ሚኒስተር ወጻኢ ጉዳያት እስራኤል ብዛዕባ እዚ ምብጻሕ ኣመልኪቱ ዘርጊሕዎ ኣብ ዘሎ ሓበሬታ ዕላማ ናይቲ ምብጻሕ ዝምድና ኢትዮጵያን እስራኤልን ንምሕያል ይክብል እንከሎ ሚኒስተር ወጻኢ ጉዳያት እስራኤል ጊደዎን ሳር ኣብ ኢትዮጵያ ዕዶት ኣብ ዝገብረሉ ዘሎ እዋን ምስኡ ወከልቲ ብርክት ዝበላ ናይ እስራኤል ትካላት መጽኦም ከም ዘለውን ኣብ ሕርሻ ስርዓተ ማይ ናይ ኩነታት ኣየር ቴክኖሎጂ ኣብ ተተካኢ ጽዓት ጥዕናን ናይ ጥዕና ቴክኖሎጂን ዝተፈላለየ ንብረት ኣብ ምፍራይ ናይ ዝርከባት ትካላትን ምዃኖም ተገሊጹላ። ሚኒስትር ወጻኢ ጉዳያት ኢትዮጵያን ሚኒስትር ጉዳያት ወጻኢ እስራኤልን ድማ ሓቢሮም ናይ ኢትዮጵያን ናይ እስራኤልን ኣውፈርቲ ዝተረኽብሉ ዘተ ከካይዱ ምዃኑ እውን ተገሊጹላ። ከም ዝፍለጥ ኣብ ዝሓለፈ ወርሒ 3 ሚኒስትር ወጻኢ ጉዳያት ኢትዮጵያ ጊደዎን ጢሞቴዎስ ናብ እስራኤል ምብጻሕ ኣካይዱ ነይሩ እዩ። ኤርትራ ኣብቲ ካብ 2 ክሳብ 22 ግንቦት ኣብ ባንጁል ጋምቢያ ዝቃናዕ ዘሎ መበል 83 ስሩዕ ኣኼባ ኮሚሽን ሰብኣዊ መሰላትን መሰላት ህዝቢ ኣፍሪቃን ትሳተፍ ዘላ ኮይና ወኪል ኤርትራ ኣብቲ ኣኼባ ኣብ ዘስምዑ መደረ ንኣሜሪካ ጉዳይ ሰብኣዊ መሰላት ከም ፖለቲካዊ ኣጀንዳ ምጥቃማ ከሲሱላ። ወኪል ኤርትራ ኣብ ዘስምዑ መደረ ሰብኣዊ መሰላት ኣብ ዝሓለፈ ዓመታት ከም መናሸዊ ሃገራት ኣፍሪቃ ኮይኑ ከገልግል ምጽንሑ ክጠቅስ እንከሎ መንግስቲ ኣሜሪካ ኣብ ጉዳይ ምወላናይተን ተሓለቕቲ ሰብኣዊ መሰላት ዝበሃላ ዘይ መንግስታውያን ውድባት ዘቃልዑ ሓቂ ቀንዲ ዕማም ናይ ዘን ውድባትን ተካላትን ምኽዋል ፖለቲካዊ ኣጀንዳ መወልተንን መግዋሕ ዛዕባታት ደጎምተንን ከም ዝኾነ ዘነጽር ኢሉ ልኡኽ ኤርትራ ኣብ መወዳእታ ሃገራት ኣፍሪቃ ሓላፍነትን ምዕቃብን ምውሓስን ሰብኣዊ መሰላት ህዝብታተን ክስከማ ቀዳምነት መዋቕር ሰብኣዊ መሰላት ድማ ቀዳምነት ዝዓበየ ክፋል ህዝብታት ኣፍሪቃ ክንጸባረቕ ከም ዝግባእ ገንዚቡ። ከም ዝፍለጥ ሕቡራት መንግስታት ኣሜሪካ ኾነ ውድብ ሕቡራት ሃገራት ንኤርትራ ብጉዳይ ሰብኣዊ መሰላት ተደጋጋሚ ዝኸስስ ኮይኑ ኣሜሪካ ድማ ምስ ሰብኣዊ መሰላትን ምስቲ ኣብ ትግራይ ዝነበረ ናይ 2 ዓመት ኩናትን በዘተሓዝ ኣብ ልዕሊ ላዕለዎት ሰበስልጣን ኤርትራ ከምኡ ድማ ገለ መንግስታውያን ትካላት እገዳ ኣንቢራያ። ሕጂኻ ኣብዚ ኤርትራ እትሳተፈሉ ዘላ ኣኼባ ኮሚሽን ሰብኣዊ መሰላትን መሰላት ኣህዛብን ኣፍሪቃ መደረ ዘስምዐ ወኪል ኤርትራ ንኣሜሪካ ጉዳይ ሰብኣዊ መሰላት ፖለቲካዊ ኣጀንዳ ንምሳይ ትጥቀመሉ ኣላ ክብል እንከሎ ዓለማዊ ስርዓት ድማ ኣብ ቁልጡፍ መስርሕ ምስትኽኻል ከምኡ ድማ መዋቕር እንኮ ቀጽራዊ ሓይሊ ኣብ መሰጋገሪ መድረኽ ይዝርከብ ኢሉ ሕምራት ሓሳባት ናይቲ ዝምህምን ዘሎ ስርዓት ድማ ድሕሪ ደጊም ከም እንኮ ኣማራጽታት ዝኾነሉ እዋን ኣብ ቅዒ ብምባል ኣፍሪቃ ሎሚ ኣጀንዳ ሰብኣዊ መሰላታ ብመንጽር ቀዳምነታታ እትውንነሉን እትቆጻጸረሉን እዋን ተበጽሒ ኢሉ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።